እንታይ ዝበልዎ መልእኽቲ ኮይ እንዳ ክንዲ ዝሃፂፅካ ውነይ ወሲድክ ጊላ ካብቲ ገብርያ ክንደይ ኮይኑ ምሕሩስ ጉራት ክትሓርስ ኢካ ትጓየ ዘለካ ዝኾነ ትኹን ኣይገድፋኒ ንህሊ ክዳኣን እንዶ ገድ ወይ ጃሕራ በጠጥ ዘበርኸና እምበረ ዝደቑሰና መዓስ ደሊና ኣቲ ቆልዓ ስርዓት ግበር እዩ እዚ ቀይዕ ፅንሓልጊ ኣነ ጓልያይ ሸይጥን እየ ሃየ ሃየ በሎ ሕጂ በቦጎትኩም ዘሎ ምዕጉርተይ ሰዓሙ እንታይ ኣታ ብማን ንበፅሒ ዘይትድፈሩ ጓብሲ ብሓንቲ ጓል ክትልወሱ ኣታ ኸመይኹም ንስኹም ኣንታታይ ዝበልዎ ዘራጊታ ይኣትና ኣቱም ቆልዑት ግደፉ ግደፉ ሰሓቅ ብለ መሬት ቤተይ ነገር ከይተኣጉድላ መን ቦታ ሓጉሽልኪ ሸያጢ ተምዑታ ኮለል ከም ፅላእንሞ ሕልፊ ማንም ሰብ ንስኻ ትፈልጥ ኢኻ ጓል ብነገር ዘይኮነ ብቁም ነገር ብምምናይ ዘይኮነ ብንዋይ ኢኻ ናብ ቤትካ ትእትዋ ካብ ማህፀን መዓሾ ካብ ምሩፃት ተመሪፃ ዝመፀት ኳ ኢኻ ወፂኢኻ ካብ ቅርሲ ቃል ዘይኮነ ዳ ኣበይ ብሂወት ከሎ ቃል ሕሊፍ ነ ግደፉኒ ግደፉ ንብለወኩም ኣለኹም ካብ ብሰንኪ ሂወት ሰብ ዝጠፍእ ሂወተይ ከጥፍቀለኒ እምበር ኣነስ ብሻዓይ ዘትሕተና ገዲፍና ዘበርኸና ንግበር ኢለ ኣብ ማእከል ዓደን ኣባፅሒ ማናጦለ በራቕጋ ሕረያ ግዲ እቶም ምስ ዓም ዘይከብዶ ምሶም ውሰዱኒ ከንዕማሓላ ካብዛ ትርእይዋ ዘለኹም መቐነት ንላዕሊ ንሓደ ካብኣ ንታሕቲ ድማ ንሓደ መቂልናኩም ኣሎ ኣደ ኣደ በጃ ከምኮነ ይኮን ኩምኩም ንሕፊኹም ንምንታይ ዲኹም ቅርሺ ኣሲርኩምላ ክዳን ከዲንኩማ ኣይፈለጥኩም ናትካ ምሕን ኮልበያዮ ግደፍ ከይተስሕተኒ ድፍን ከብለከ ልባዓፂ ዝቐርበኒ ሰባ የድልየኒ ፅባሕ ንግሆ ግና እናሰምዐ ዝሞተ እናረኣየ ካቕበሮ ከም ዝኾነ ካፍለ እሂ ድሓን ዲኾንኩ ዶ መስል እስኹም ከለኹም ዶ ድሓን ኣሎ እዩ ኣይጣዕኹን እውን እንታ ከመይ ኢለ ክትዕ ሓደ ባዕድኻ ወይ ኮዮም ሓመሩ ንሒሶሞ ነይሩ ታዲኻ ዝተርለ ንምታ ልዕፅ ኣፍ ክዓደብ ግበረሉ ደመይ ሸረክረክ ተብሎ ኣለካ ኣንተ ወደይ እንታይ ወሪድኩም ንስኹም እዚ እኳ ከቢድ እዩ ፈተና ቅትለት ምኻ እንደርዳእኩም ኣሎ ዋላ ቅተለኒ እምበራ ናይ ኣስረክኒ እሱ ዝገብሮ ኸሰናይ ድዩ ሱቕመጥ ስሪኻ እንታይ ኮይኑ ኢኻ ነፀላ ተዓጢቕካ ንስኻ ስባ ድኽነትካ ድፈ እንታይ እወልዒ ከለኹ ዱላ ዓዚ ኣፀልሚትካ ንባዕርካ ላይ ሒዝካ መፅኻ ነዞም ቋርፍ መሮር ተደሪሮም ዝሓድሩ ስድራት ኣብርኮም ክድፋእ እሞ መይተ ኣለኹ ውፃ እየ ዝብለካ ዘለኹ ኣንታ ቁርብ ከይ ሕፍረካ ድዩ ንሱስ ዳሓንሳላ ስኽራ ነይ ተዓዊተላ ግምጥል ግምጥል ኣይትበላ እንታ ዝመላሓስካ ክንደይ ግዕዚ ንሓላለስ ምፅዳድ ትመኒኸላ እምበር ዶ ትፈትዋ ኢኻ ይድል እምበ ካልእ ስትረፍ ብምትሕልለይ ኮፍ ኢልና ንዕልል ፍትወት ኮብሰና እዩ ዶ ኣሎ Thank you.